እምበር መን ደኣ? ኣይቀሰነላን ቀንዩ፣ ሓቀይ? ከመይ ዝበለ ጅግና ድዩ መሲሉኳ? ናይ ልቡ ከይገበረ ዘይድቅስ? ናይ ልቡ ከይገበረስ ኣይድቅስን ይብለካ። ኣንታ እንታይ ኢኻ ትብል? ነደስ ዶ? ኣብ ገዛኣ ከይዱ ባዕሉ ከምዛ ሸያጢ ጠስሚ መሲሉ ኩሕኩሕ እንተበላ፣ ጓልያትኪ ባዕላ ከፊታቶ። I think she is single. ኣረቂ? ኣብ ረቂቕ ተወተፍ፣ ጎረወይና። ኣንታ ደሱ ሓወይ፣ እንታይ ኣሰኪፍካ? ኣንታ መን ከስትየካ ኢሉ እኳ። ደሓን እንደሞ ዳብል ግበራ። ኣነ ደስ ዶ? ንሳስይ ዓርኪ የብላን ይመስለኒ ይብለካ። ነጻ የብለካ ኣለኹ፣ ነጻ። ዋ፣ ገጻ ደኣ እንታይ ትመስል? ድዱዕ። በስመ ኣብ ወወልድ ወመንፈስ ቅዱስ። ጎረወይና፣ ድዱዕስ እንካ ትሰምዕ ኢኻ? ኣንታ ከፍርሃኒ ጉድ እዩ፣ ርኢኻ ኣለኻ። ኣኽላ፣ ኣኽላ በጃኻ ኢለካ፣ ኣኽላ፣ ኣኽላ ኣውርዶ እቲ እግርኻ። ኣኽላ ተኣለ በጃኻ ኢለካ። ዋ፣ ቁሩብ፣ ቁሩብ፣ ቁሩብ ምምሕያሽ ኣይትገብርን ድኻ? ስመ ኣብ መንፈስ ቅዱስ። ኢልካ ሓደ ሰው ኢልካ ኣስፋልቶ ኣብ ጽናሕ። ትርበሊ። ዋይ። ኧረ ኣልዒልዎ፣ ኣልዒልዎ ንላዕሊ፣ ሕቑ ኩርቱም ከብሎ እዩ። ኪድ በረይ፣ ረይ በል። ረይ ፍስሃ፣ ጁዶ ክብሉኻስ ከምዚ እዩ እምበር ኣታ። ረይ በል፣ ረይ፣ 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 ረይ። ኪድ በሊ። ዘዘከርኩኻ፣ ጎንጊኻኒ እንዲኻ ተሻቒለ። መሓሊ። ሕጽኖተይ ፈንወኒ። ኣይትኸዝብ እሞ። ዳይሰ። ሰሓበይ ምዃንኪ ኣይግጥምን ድዩ? ፋራ። ዋ፣ ኣቲ እንታይ እዮም ድብሉ ትጓለማ? ሰክት። ንስኺ ግን ኤግዛም ዶ ተብዝሕለይ ኣለኻ ሓቀይ? ሎምስ ከኣ በዚ ፋራ ጌርካ ከተቕንዐኒ እንደሊኺ ዶ? ኣታ ኣሞሬ ወደኮ እዩ። እንታይ ደኣ ኾንካ? ወደኮ እዩ ይብለካ ኣለኹ፣ እመነኒ። ክዳኣልስካ ጉዳና። ትዶም ከኣ እትው ብለካ። እንታይና ድዮም ጓለሞ? ኣታ ንእሽተይ እኳ እዩ። ክንደይ ሃለውለው እብል እዩ። ሕጹየ እዩ። እዋ፣ እዞም ዓቢ ሰብኣይ። ንመን ኢኻ ኣታ ቋንቋን ኣረጊት? ኣነ ኣረጊት? ዓጁስ ኢለካ ኣለኹ። ኣነ ኣረጊት? ያ። ኣነ ኸዳ እሞ እንታይ ክብል እየ? ጉም ትብል። በቃ። መማትሚት? እምበርከ ብህይወት ኣሎ? ኣለዋ። ወደኮይ ማዕረይ ቅሩብ እንዲኻ ህውኽ ኢልካ መርዓ እምበር ንዓኻ ኣዳታኻ እያ ነይራ። ኣደብ ኣደብ ግዝእ ጓለሞ። ምስ እኖም ነቦ ሓጓይ። ኢች ዋን ግን ኬፍ ኣለኩም ኣታ። እዋ። ንእስነተይ ኣይተምንዎን። ኣቲ፣ ኣንተ፣ ብዓይኒ ክርኢ ዘይትኸዲ። እንታይ እዚ ክላክ ከኣ ክንቅይሮ? ተኣለየ ዛፉ ከይትርገጽ በርሀ ዝብል? እሱ ዶ ክንቅይሮ? ዝብይብስ በብሽምኩም ዶ ክንገብሮ? ንባዕልኹም ቀስ ኢልኩም ዓይንኹም ሪኢኹም ደይትዝውሩ። ንባዕልኹም ቀስ? ንዓይ ቀስ? ንመን ቀስ? ንመን ኢና ንሕና? ንመን ቀስ? ስምዒ እስኪ፣ ምስ ሰብኣይኪ እንተ ተባኣስክሲ፣ ተገልቢጥኪ ናብ ማኪና ሰበብ ከተምጽእልና ብቲቦ ክትኣትውያ፣ ኪዲ ነገመድ ጌርኪ ተሓነቒ። ስምዑ፣ ምስ ሰብኣየ መን ተባኢሰ ኢልኩም? ንህለ ንስራሕኪ። ዋ። ጥዑያት ድዮም እዞም ሰብኡት? ኣንታ ክንደይ ይዋጋእ ኣይትመልሳ ክንደይ ይደፍር። ዋ! ነዚ መልክዕ እዝን ቁመትን ርኢኻስ መን ከምዚ እዩ ርእሳ ኢሉ ይሓስብ? እንድዕኸ? ጥዑያት ዲኹም? ናይ ኣተሓሳስባይ ዳ እንታይ ገዲስኩም? ሃ? ናይ ኣተሓሳስባይ እንታይ ገዲስኩም? እንታይ ኮይኑ ዘይግድሰና? ኣይግድሰኩም። ኣቲ ኣዳም ኣብ ኣተሓሳስባ ሄዋን ስለ ዘይኣተወ ደይኮነትን ቢልዓክስ ምስ ተመን ተሻጢራ ካብ ሰማይ ዛዕ ዘበለቶ፣ እ? እምበር ንሕና ዶ ኣብዚ ሜለ ምተደራበና ንሕና። ቱፋሕ ምተደራበና ነርና። ዘቢብ ምተደራበና ምስ በዓል ስኽን ግን እንታይ? ማሪኩም ዓይንኹም ብትኽክል ኣይሰርሕን እዩ። ኢላ ኢላ ንእሽተይ እንዲ መንእሰይ እኮ እዩ። ገና ሸባብ እዩ እኮ ዘሎ። ሚሊ ዓርከይ ደሓን ኣይተግግ። እምበር ወዲ መተገግ እዩ። እንታይ ከ ዘየተግግ ኣለኒ? ኣነ ኣረጊት? ያ ኸሊኒ፣ ያ ፋሩቅኒ፣ ኣነ ነዚ ክምክሓሉ እየ። ማማ ትምት ነዚ ክምክሓሉ እየ። ማማ እኮ እየ ዝኸድባ ዘለኹ። ክምካሕ፣ ክምክሓልካ እየ። እስኹም ብዓቢኹም ከምዚ ዓይነት ዘረባ ክትዛረቡ ኣይትሓፍሩን? ናይ ብሓቂ ልብኹም ንኢሳ፣ ስነ ስርዓትኩም ግን ኣሪጋ። እውይ መኪና! ዋ፣ ኣይትነፍዐኒ። ነዚ ዓቢ ዓጽሚ ምዃነይ ከሸውፎ እየ። ዝዓጅዝ ልቡስ ንዓይ መርገም ፈቲሐ ጥራይ እንተገበርኩስ፣ ማማ ትምት ነዚ ክምክሓሉ እየ። ክምክሓሉ ማማ። ኣነ ግዛ ሓወይ ክጠልመኒ። ኣለኹ፣ ኣለኹ፣ ፍስሃ። ግዛ ሓወይ። ፍስሃ፣ ኣታ ተዋቂዕና ዲና? ተዋቂዕና። ትዋቃዕ ኣንታ ባዕላ እንዳ ሽኮርያ ፎርፋይ ተስዕረካ ዘላ ተስእ ጥራሕ። እንታይ ደኣ ኣሸንዳ ሓዋ መሲሉኒ። ዋይ በስመ ኣብ መንፈስ ቅዱስ። ዝኸረመለ ደኣ ካበይ ኣምጺእካ ክንደይ ጥዕምካ። እንታ ግደፈና ከረሜላ ንሕና ዘይረኸብና በልዕካ ኣለና። ክሳድና ዘለዉ ጅማውቲ ወይ መትንታት ናይ ደም መተሓላለፊ ብምዕጻው ኢኻ ትጥቀመሎም። እወ፣ እዚ ቱቦታት ናይ ደም ማለት እዩ። ኣታ ናይ ልዛይ ደኣ ፌንቲ ዕጽይዎ፣ ጽቡቕ ኣለኻ፣ እወ፣ ግርም። ጽቡቕ ኣለኻ። ኣብዚኣ ግን ሓንቲ ክንፈልጣ ዘለና፣ ኩላህና ኩሉ ግዜ ክንጥንቀቐላ ዘለና፣ ንሰባት ወይ ንጸላኢና ክንዓጹ ክንብል ንባዕልና ክንዕጾ ከም ንኽእል ክንፈልጥ ክንክእል ኣለና። ሰብ ክትዓጹ ክትብልሲ ንዓኻ ምኽፋት ኣሎ። እወ፣ ይዕጸኻ። እዚኣ ግናይ። ባዕልና ክንዕጾ? እንታይ ካልእ ኢልካ መሃረና? እንታይ ኢኻ እዚ ኩሉ ከረረና ሓሪርናስ ንባዕልና ክንፍንትት ኢና እዚ ኩሉ ዝገዓርናዮ? ንሱ ኣብቲ ስራሕ ቴክኒክ ክትኣቱ ከለኻ እንድዩ። ንዕኡ ክትመሃሮ ተኾንኩም ግዜ ክወስደልኩም እዩ። ኣብዚኣ ኸኣ ካልኣይቲ ክንፈልጣ ዘለና ካልኣይቲ ነጥቢ፣ ኩሉ ግዜ ካራተ ንምክልኻል እምበር ንምጥቃዕ ኣይትጥቀመሉን ኢኻ። ነጥቢ ሓዝ። ኣቐዲሙ ከጥቅዓካ ዝመጸ ተቐዳዲምካ ከተጥቅዖ እንተደሊኻኸ? ኣቐዲምካ እንተ ርኢኻዮ ጸኒሕካ፣ ካብቲ ዘለኻዮ ቦታ ብምሕባእ ወይ ብምኽዋል ክትሕልፎ ክትክእል ኣለካ። ካራተ ኸኣ ነዚ እዩ። መን ነቲ ክወቕዓካ ዝመጸስ ተሓቢእኻ ምሕላፍ? እወ። ንሕና ክንሕባእ? ካራተ ኩሉ ግዜ ሰላማዊ እዩ። ስምዓኒ፣ ሰላማዊ ይኹን ህውከታዊ ይኹን ንሕና ዘምጸአና ንሰብ ፌንቲ ምውጻእ። ክቐትለካ ዝመጸስ ተሓቢእኻ ምሕላፍ? ወይ ጸሎት ምጽዓቕ ሓይሽ፣ ወይ ከኣ ኸይድካ ነቲ መባእስትኻ ይቕረ ምሕታት ሓይሽ። ኣነ ገዲፈያ። ስማዕ፣ ስማዕ፣ ንዓ፣ ንዓ እሞ፣ ንዓ፣ ንዓ። ኣነ ከም ንእሽቶ ብቤሎ ክምርዖ ሕጂ የምሕረለይን እዩ። ሕራይ እንተ ኢልክንሲ ከም ሓያም ክወስደኪ። ከም ሓያም። እወ፣ እወ፣ ዝሸምግልና እንዲና ከም ሓያማ። ከም ሓያም ብዘይ ቬሎ። ሸምጊልና እንዲና፣ ሕጅስ ከም ሓያም ወሓቅኺ ኣብኡ ከለና ዘይንጠራነፍ። ከም ሓያም ብዘይ ቬሎ። ከም ሓያም ብዘይ ቬሎ። ከም ሓያም ብዘይ ቬሎ። ግደፉኒ፣ ግደፉኒ። ከይትድፈሩ። ኣታ ተባሂልኩም ኣቱም ከይትበሃሉ። ፍየሪ ዘይኣቱም እዩ ዝግብኣኒ። ዋ። ንዒ፣ ንዒ በጃኺ ኢለኪ ስምዕኒ፣ ንዒ። ወራሲት ኩሉ ሃብተይ ክገብረኪ እየ፣ ጥራሕ ሕራይ በልኒ። እንታይ ክሰምዓኩም? ዋ፣ እንታይ ክሰምዖም? እንታይ ክሰምዓኩም? ንናዙ ገዲፈ ክምርዓወኩም ዝሓሰብኩ እኮ ምእንቲ ቬሎ እዩ። ኣቱም ቆንቋን ኣረጊት። ኣቲ ፍያታ ሓፍተይ ትወድእዮ። መርዓ እኮ ኣቲና እዩ። ወዲኤዮ። ወዲኤዮ። ኣንቱም ኣረጊት፣ ኣንቱም ቆንቋን፣ ኣንቱም ሬሳ፣ ኣቱም ውጹ፣ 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 ገዛይ ገዲፍኩም ሙሉእ ኢልኩም ውጹለይ፣ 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 ገዛይ ገዲፍኩም ውጹ። ስለ ማርያም፣ እንተ ስለ ማርያም፣ ስለ ማርያም። ውጹለይ። ኣተይ ዝሓሳብ ኣንጭዋ ኣይፈትዋን እየ። በትላ ኩጥያ በልያ። ኣንቲ በልያ ብትሕቲ ንህልክ እንደ ቤተስታይ በልያ እንደ ጆኹ ነዚኣ ድኺ ምዃን ስኢንክያ ነንጭዋ ነንጭዋስ ምዃን ክስእን በልያ እስኪ። ኣተይ ኣንጭዋ ከላሃኪ ድያ? ዋ ኣነ ይፈትዋን እየ ኣንጭዋ። ኣነ ቬሎ ተኸዲነ እንዳስ ክኣቱ ከለኹ እኮ ኩሉ ሰብ፣ ኩሉ ሰብ ዝገደፈ ገዲፉ፣ ዋላ መኣዱ ገዲፉ፣ ከምዚ ናይ ችቸሮ ነጎዳ ዝጥዕም ጣቕዒት ገይሩ ክቕበለኒ ክእል ኣለዎ። ኮታስ፣ ኮታስ ፌንት ዝወድቁ ክበዝሑ ክኽእሉ ኣለዎም ሳቢተይ። እወ፣ እወ፣ ፊያታ ሓፍተይ። በቃ፣ እዚኣ ካልእ እንታይ ረስዐ? እንታይ? ካልእ ኸዋሊት እዚ። ኣኽ፣ ተጋግየ እንደ ቀዲመ ክሓስቦ ነይርኒ ሳቢት። ናይ ፕሮቶኮል ክኢላ ክቆጽር ነይርኒ። ፊያታ ሓፍተይ፣ ፕሮቶኮል እንታይ ማለት እዩ? ውይ፣ ኣቲ ሳባ፣ ደሓን እንዶ ኸይድና እቲ መብሬስ፣ ቬሎ ኣደልያ ኣላ፣ ቀልጢፍካ ሃባ ጥራሕ በልለይ። ፊያተ መርዓት። ኣቲ በጃኺ ኣነ ሓፍርየ፣ ዋ። ተረዲኺ፣ ፌራተ በዓልቲ ቬሎ በልኒ። ሕራይ፣ ፊያተ በዓልቲ ቬሎ። ኣቤት! ኣቤት! ኣታ ናይ 5 ዓመት ዝተቐለበ ምስጉን ካብ ትሓስብሲ፣ እቲ 40 ዓመት ዝተቐለበ ናይ ጽጋቡ ሓውኻ ደይትሓስብ? ጽጋቡስ እንታይ ድዩ ዝመስል ኣታ? ኣታ ንሱሲ በሊዑ እኮ የርኢ፣ እንታይ ትገልኢኻዮ እንታ? እንታይ ስኢልካ እኮ እዩ። ገጽስ የብሉን፣ ኣጆኻ፣ ብድሕሪት ደኣ ክንላጽየሉ ጥዑይ ገጽ ተረኸብናሉ እምበር፣ ብቕድሚት ባናና፣ ዋ፣ ባናና ኸኣ መሊስካ ውሒድካ ኣለና ኣብ ርእሲ ምውሓደ። ኣታ ጥዒምካ ሃብ እዩ ዝብል ዋላ እቲ ሕጊ ንዓናይ ደኣ ንእቶ። ረሲዐዮ፣ ረሲዐዮ፣ ገጸይ ክሕጸብ ረሲዐዮ። ግዲ። ክንድዚ ሓሊምካስ ይርሳዕ። ዘሕዝን እዩ። ከም ትጽቢትኩም ኣይኮነን። ጥንሲ ዝበሃል የብላን። ጥንሲ የብላን? የብላን እወ። ንስኺ ሰብ ዲኺ ንምዃኑ መልኣኽ? ሰብ ዲኺ መልኣኽ? እቲ ናይ ሽኮርያ ኮረመለስ ዋላ ጋሕ ኢለን ክሽልመኪ እየ ሎሚ። ኣታ ኣበይ ገይረዮ? ኣበይ? ስምዒ እስኪ። ዓለም እንታይ ኮይና እሾኽ ኮይና ገነት ዘይኮነት? እንድዒ። እንታይ ኮይና ዘይኮነት? እንድዒ። እንድዒ። ከም በዓል ንስኺ ለባማትን ለዋሃትን ጠፊእኽን ኣቲ።